Dit gesprek wordt nu opgenomen. ሰላም ሰላም ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ሎማዓንቲ ድማ ብሓድሽ ኣርእስቲ ምስ ሓድሽ ጋሻ ምስ ሓድሽ ዕዱም ተመሊስናኩም ኣለና ማለት እዩ። ናይ ሎማዓንቲ ዕዱምና ጽንሕ ኢሉ ባዕሉ ከላልየና እዩ። ናይ ሎማዓንቲ ኣርእስትና ድማ ብዛዕባ ግርጭት ኣብ ግዜ ጥንስን ከምኡ ድማ ኣብ ግዜ ሕርስን ክኸውን እዩ። ናይ ሎማዓንቲ ዕዱምና ናብኡ ከብለኩም እየ። ስምካ ክተላልየና። ከመይ ውዒልኩም እብል። ሽመይ ኣማን ይበሃል። ኣብዚ ዓዲ ቁሩብ ነዊሕ ዓመት ዝገበርኩ እየ። ሕጂ ብቐረባ ወሊደ ተመክሮይ ከካፍለኩም መፂአ ኣለኹ እብል። ኣዚና ኢና ነመስግን ኣማን ሓወይ፣ ከምኡ ኣነ ከም ዳንኤል ከምኡ ድማ ከም ሽኮረይ ኣዚና ኢና ነመስግነካ ነዚ ናይ ሎማዓንቲ ዘለናዮ ሕቶታት ክትምልስ ፍቓደኛ ብምዃንካ ማለት እዩ። ምቕፃል እንቋዕ ሓጎሰካ። ኣብ ዝሓለፈ ግዜ ኣቦ ከም ዝኾንካ ሰሚዐ ኣለኹ። እንቋዕ ሓጎሰካ። እታ ቀዳመይቲ ሕቶና ድማ ግርጭት ኣብ ግዜ ጥንሲ ከምኡ ድማ ኣብ ግዜ ሕርሲ ከመይ ትሪኦ? እቲ ግርጭት ሲ ከመይ እዩ ዝስዕብ? መጀመርታ ይቐኒለይ ይብል። ጓለይ 4 ወርሓ እያ ሕጂ ካብ ትውለድ። ወርሒ 1 ዕለት 23 እያ ተወሊዳ። ቅድሚ ምውላዳ ያው ኩሉ ሰብ ከም ዝፈልጦ ናይ 9 ወርሒ ጥንሲ ኣሎ። ኣብቲ ጥንሲ እዋን ብዙሕ ብዙሕ ነገር ኣሎ። መቸስ ቅድሚ ምጥናስካ ወይ ኣብዚ ዓዲ ምጥናስ ሓቢርካ ኢኻ ትጠንስ እንድሕር ሰበይትኻ ጠኒሳ ማለት እንድሕር ጥንሲ መፂኡ ድሕሪ መርዓ ወይ ድሕሪ ሓቢርካ ምንባር ጥንሲ እንድሕር መፂኡ ብዙሕ ዓይነት ኮንትሮላት ኣለዉ። ከምኡ እውን ቀፃሊ ናታ ናይ ሆርሞን ለውጥታት ምስኣ ሓቢርካ ትሪኦን ሓቢርካ ክስታይ ትብሎን ነገራት ኣሎ። ስለዚ ብዙሕ ለውጢ ኣሎ እብል ኣብ ህይወትካ። እዚኣ መጀመርያ ጓለይ እያ። ስለዚ ናይ መጀመርያ ጓል ድማ ብጣዕሚ ለውጢ ይገብር እዩ ኣብ ህይወትካ። ናትካ ጥራሕ ከይኮነ ናይ በዓልቲ ቤትካ እውን ለውጢ ስለ ዘሎ ንዕኡ ከም ግርጭት ክትሪኦ ትኽእል ኢኻ ወይ ድማ ከም ፅቡቕ ተመክሮ ክትሪኦ ትኽእል ኢኻ። ስለዚ እሱ ብኡታት ሸነኽ እንድሕር ርኢኻዮ ብዙሕ ለውጢ ኣሎ። ብኮንትሮል ደረጃ ሕጂ ናይ ደማ፣ ናይ ደም ከመይ ኣሎ ሽኮር፣ ከመይ ኣሎ ናይ ደም ለውጢ፣ ኣብ ደማ ዘሎ ለውጢ፣ ናይ ሆርሞን ለውጥታት፣ ናታ ናይ ጥዕና ብሓፈሻዊ ብዙሕ ይርእዮም፣ ይከታተልዎ እዮም። ፅቡቕ ዝመስለኒ ኣነ ሓቢርካ ምስ በዓልቲ ቤትካ ኣብቲ kraamzorg ወይ ኣብቲ ኮንትሮል ኬድካ ምስኣ ኮፍ ኢልካ ኩሉ ነገር ምስኣ እንድሕር ኣሕሊፍካዮ እሳ እውን ደስ ይብላ፣ እስኻ እውን ትዓግብ ማለት እዩ እብል። ኦኬ፣ ያ ኣዝዩ ደስ ዝብል ተመክሮ እዩ። ሕጂ ንስኻ ሕጂ ከም ኣማን ምስ በዓልቲ ቤትካ ናብ ዝተፈላለየ ቆፀራ ትገብረሉ ወይ ቸክ ኣፕ ትገብረሉ ማለት እዩ፣ ትኸይድ ነርካ ዶ? ሕጂ ነቶም ዘይኸዱ እንታይ ዓይነት መልእኽቲ ኢኻ ተመሓላልፈሎም? ምክንያቱ ካብ ዘረባኻ ከም ዝተዓዘብክዎ ምስ በዓልቲ ቤትካ ምኻድሲ ብቐረባ ኩነታት ሰበይትኻን ውላድካን የፍልጠካ እዩ። ካልእ ከ እንታይ ዓይነት ጥቕሚ ኣለዎ ምስኣ ምኻድ? እቲ ዝኽእል ማለት እዩ። ኣነ ወይ ዕረፍቲ ክወስድ ዝኽእል ሓቢሩ እንተዝኸይድ ፅቡቅ እዩ። ቀዳማይ ነገር እቲ ሓደ ሓደ መምርሕታት ተዋሃባ ሓቢርካ እንተሪኢኻዮን ሓቢርካ እንድሕር ጌርካዮ ፅቡቅ እዩ። እቲ ዘይክእል ድማ ዘይክእል፣ ዋላ ሓንቲ ዘይክእል እንድሕር ዘይክእል ኮይኑ ወይ ዕረፍቲ ክወስድ ዘይክእል ኮይኑ፣ እውን ምንም ክግበር ኣይከኣልን እዩ። ግን ኣነ ዝብል ዝኽእል ሰብ ሓቢሩ እንተዝኸይድ ፅቡቅ እዩ ምስ በዓልቲ ቤቱ። እቲ ተመክሮ እውን ወይ ኤርፋሪንግ እውን ሙሉኡ ምስኣ እንተዝገብሮ ፅቡቅ እዩ ብል፣ የበርትዓ እዩ፣ ንዓ እውን የበርትዓ እዩ። ንዓኻ እውን ሓድሽ ወይ መጀመርታ፣ ፈለማ ኢኻ ቆልዓ እንድሕር ኮይኑ ንዓኻ እውን ትምህርቲ እዩ እብል። እዚ ኩሉ ኣነ ዝዛረቦ ኣብ ሽኮረይ ኣፕሊካሲ ወይ ኣብ ሽኮረይ ዘሎ ኩሉ ብሓፈሻ ወይ ብዲቴይል ኩሉ ክስታይ ገይርዎ እዩ። ኣብኡ ክንሪኦ ንኽእል ኢና። ግናስ ብናተይ ተመክሮ ክሪኦ ከለኹ ምኻድ ፅቡቅ እዩ፣ ወይ ምስ በዓልቲ ቤትካ ምኻድ ኣብቲ ኮንትሮል ኣብቲ ቼክኣፕ ምኻድ ፅቡቅ እዩ ዝብል። ኦኬ። ያ፣ ኣዝዩ ደስ ዝብል እዩ። ስለዚ ኩላትኩም መፃምድቲ ትኾኑ ሰብ ሓዳር፣ ኣሕዋትና ደቂ ዓድና፣ ምስ ሰበይትኹም ጌርኩም ጥዕና ሰበይትኹም ደቅኹም ክትከታተሉ፣ ከምኡ ድማ ሰበይትኹም ኣብ ጎና ኮይንኩም ሓይልን ትብዓትን ክትህብዋ እንዳተሓሰብና፣ ነዚ ብዛዕባ ዘርእስቲ ክትፈልጡ ትደልዩ ድማ ኣብ ጌም ሽኮረይ ወይ ድማ ኣብ ኤፕ ሽኮረይ ብስፍሕ ዝበለ ተገሊፁ ኣሎ። ካብኡ ዝተፈላለዩ ሓበሬታ ትወስዱ ትኽእሉ ኢኹም። ናብ ሕቶታትና ክንቀፅል፣ ካልኣይቲ፣ ኣብ ግዜ ጥንሲ ወይ ድማ ኣብ ግዜ ሕርሲ እንታይ ዓይነት ብድሆታት ነይርዎ ኣብ ክልቲኹም ከም መፃምድቲ? እንታይ ዓይነት ሽግራት ገለኸ ኣምፂኡ ትብል? እወ፣ ኣብ ግዜ ጥንሲ ዋላ ሓንቲ ብዙሕ ፀገም ኢለ ዝገልፆ ነገራት ኣይነበረን። ማለት ጥዕናኣ ፅቡቅ እዩ ነይሩ። እቲ ዝግበር ጥራሕ እናገበርና ነርና፣ እቲ ንበሃል፣ ሕጂ ሓደ ሓደ ግዜ ወፂኣ ኮንትሮል ናይ ሽኮር ኣሎ፣ ሙሉ መዓልቲ ወፂኣ ትውዕለሉ ወይ በብግዚኡ ነቲ ሽኮር ድሕሪ ምግቢ ቁሩብ ምስ ጠዓመት ሽኮራ እናለክዐት ባዕላ ወይ ባዕሎም እናለክዑ ዝርእይዎ ሓደ ሓደ መዓልትታት ኣሎ። ቁሩብ እሱ ዘፀግም ማለት እዩ። ሙሉ መዓልቲ ትውዕለሉ መዓልቲ ኣሎ። ብዝተረፈ እቲ ግዜ ጥንሲ ዋላ ሓንቲ ፀገም ኣይነበረን፣ ሓቂ ንምዝራብ። ግን ድሕሪኡ እቲ ግዜ ሕርሲ ግን እታ ትወልደላ መዓልቲ፣ ብናተይ ተመክሮ ማለት እዩ፣ በዓልቲ ቤተይ ቁሩብ ኣሳቂዋ ነይሩ፣ እቲ ቃንዛ በርቲዕዋ ነይሩ፣ ነዊሕ ነይሩ እቲ ቃንዛው። ሽዑ ትገብሮ ነገር ናይ ብሓቂ ጥቓኣ ጥራሕ ኮፍ ኢልካ ትደልዮ ማይ ገለ ተቐብላ፣ ዋላ ሓንቲ ትገብሮ ነገር ይብልካ፣ ከም ሰብኣይ መጠን። ድሕሪኡ ግን ብዙሕ ነገር ኣሎ። ሕጂ ኣብ ግዜ ሕርሲ ሱፕል ወይ ድማ ፀገም ብዘይብሉ መገዲ ትወልደሉ ኣጋጣሚ ኣሎ። ሓደ ሓደ ሕርሲ ግናስ ዘፀግም ሕርሲ ኣሎ። Moeilijke zwangerschap ዝብልዎ ዘፀግም ሕርሲ ኣሎ። ሽዑኡ ብዙሕ ነገር ኣሎ። ቀዳማይ ነገር፣ እንድሕር ብጣዕሚ ቃንዛ በርቲዕዋን ትወልደሉ ግዜ እንድሕር ዘይበፅሐ፣ እሳቶም ቀልጢፎም ከም ትወልድ ክገብርዋ ይኽእሉ እዮም። ድሓር ruggenprik ይገብሩላ ማለት እዩ። እዚ ruggenprik ዝበሃል ኣብ ሕቖኣ ወጊኦም መደንዘዚ ገይሮም፣ ትሕቲ መዓንጣ ኣደንዚዞም ከም ትወልድ ክገብርዋ ይኽእሉ እዮም። ብዝተረፈ ብዙሕ ዓይነት ኣወላድዳ ፀገም ዘለወን ኣለዉ። ያው ንሕና ከም ንፈልጦ በዴታትና ብካልእ እውን እዞም ዓዲ ንፉዓት እዮም ብኡታት፣ ግናስ እሱታት እንድሕር ኣጓኒፉካ ክትፈርህ ወይ ክትስንብድ የብልካን። ክተበርትዓን ሽዑ ንሽዑ kraamzorg ደዊልካ ወይ ክስታይ ክሕግዙኻ ማለት እዩ። እሳቶም መፂኦም ናብ ሆስፒታል ክወስድዋ ይኽእሉ እዮም። ኣብ ሆስፒታል ምስ ኣተወትን እሳቶም እዮም ዝንከባኸብዋ፣ ማለት እስካዕ ትወልድ ኩሉ ነገር ዝውድኡላ እሳቶም እዮም። ስለዚ ኣብቲ ግዜ ሕርሲ ከቢድ እዩ። ናይ ኩሉ ሰብ ተፈላለየ ተመክሮ ኣለዎ፣ ግናስ ሓደ ሓደ ግዜ ከቢድ ክኸውን ይኽእል እዩ እብል እምበር፣ ግዜ ጥንሲ እውን ከቢድ ክኸውን ይኽእል እዩ። ግናስ ብናተይ ተመክሮ ክሪኦ ከለኹ እቲ ግዜ ጥንሲ ደሓን ነይሩ፣ ግዜ ሕርሲ ግን ከቢድ ነይሩ ሽዑ። ኦኬ፣ ያ፣ ስለዚ ብዝተኻእለ መጠንሲ በቃ እቲ ሓደ ክትገብሮ ትኽእል ኣብ ጎና ምህላው እዩ። ኣብ ፕሮሰስ ናይ ጥንሲ ምስኣ ኮንካ ነቲ ዝተፈላለዩ ቁፅራታት ምኻድ፣ ከምኡ ድማ ኣብ ግዜ ሕርሲ ከዓ ኣብ ጎኒ ሰበይትኻን ውላድካን ኮንካ ሓይልን ብርትዐትን ምሃብ ማለት እዩ። ንዝያዳ ሓበሬታ ብዛዕባ እዚ ኣርእስቲ እዚ ኣብ ሽኮረይ ከምኡ ድማ ኣብ ዝተፈላለየ ኣብ ከባቢኹም ዘሎ ፕሮፌሽናላት ብምኻድ ዝተፈላለዩ ሓበሬታት ትወስዱ ትኽእሉ ኢኹም። ከምኡ ድማ ካብ ቅድሚ ሕጂ ብተመክሮ ዝዓበዩ ኣሕዋትና ዝወለዱ ዘዕበዩ ኣብዚ ዓዲ ነዊሕ ዝገበሩ ከምኡ ድማ ኣብ ከባቢና ዘለዉ ሓበሬታት እናወሰድኩም ነንሕድሕድኩም ክትሓጋገዙ ትኽእሉ ኢኹም። ሕቶትና እንደገና ምውዳእና ገፅና እንዳኸድና ኢና። እታ ናይ መወዳእታ ሕቶ ከዓ እዚ ናይ ጥንስን ናይ ሕርስን ዝበሃል ኣብ መዓልታዊ ህይወትኩም ማለት ኣብቲ ትገብርዎ ንጥፈታት ቅድሚ እቲ ምጥናሳ ድሕሪ ምጥናሳ ዘሎ እንታይ ፅልዋ ነይርዎ? እንታይ ዝተቐየረ ኸ ነይሩ ማለት እዩ? እንታይ ዓይነት እንታይ ክትቅየር ኣለካ? ብዙሕ ለውጥታት ኣሎ። ማለት እቲ ቆልዓ ምስ መፀ እውን፣ ቀቅድሚ እቲ ቆልዓ ምምፅኡ ዓራት ክተዳልወሉ ኣለካ። ንዑ ዝኸውን ኣርማድዮ ኣሎ፣ ብዙሕ ነገር ኣሎ ተዳልወሉ ማለት እዩ። ንዑ ዝኸውን ድማ ስላፕካመር ወይ መደቀሲ ቦታ ተዳልወሉ ኣለካ። ምድላዋት ኣሎ ንዕኡ ቀቅድሚ ምምፅኡ ማለት እዩ፣ ወይ ቀቅድሚ ምምፃኣ። ብድሕሪኡ ምስ ተወልደት እቲ ህይወትካ ሽዑ ከም ኣቦ መጠን ማለት እዩ፣ እቲ ህይወትካ ክቕየር እዩ። ከም ቀደም ወይ ምስ ኣዕሩኽትኻ እንድሕር ክስታይ ክተማሲ እንድሕር ለሚድካ ካሊእ እዩ ድኸውን እቲ ህይወትካ ማለት እዩ። ስለዚ እቲ ኣብቲ ገዛ ዘሎ ስፊር ወይ ክስታይ ይቕየር እዩ። ሽዕኡ ንዕኡ ማለት እዩ እቲ ዝግበር ምግባር እዩ፣ ከም ወላዲ መጠን። ግን ቅድሚኡ ልክዕ ምስ ወለድካ ማለት እዩ፣ ምስ ክራምዞርክ 8 መዓልቲ ኣለካ፣ ከም ኢንሹራንስ ዝወሰድካዮ ማለት እዩ። 8 መዓልቲ ኣለካ፣ በተን 8 መዓልቲ ሓገዝ ክትረክብ ትኽእል ኢኻ። እተን ሓገዝ ትረኽበን ኩሉ ነገር ማለት እዩ። እታ ሰበይቲ ትመፅእ ከም ናይ ዓድና ናይ ገዛ ሰራሕተኛ ማለት እዩ። ኩሉ ነገር ተርእካ፣ በተለይ ፈለማኻ እንድሕር ኮይኑ ነታ ቆልዓ ከመይ ጌርካ ከም ተኣልያ፣ እንድሕር ጡብ ትወስድ ኮይና ከመይ ጌርካ ከም ተጥብዋ፣ ከመይ ጌርካ ከም ትቕይራ እሱ ክተርእየካ ትኽእል እያ። ብተረፈ ገዛውትኻ እውን ብፅሬት ክትረድኣካ ትኽእል እያ። ምግቢ እውን ክትገብረልካ ትኽእል እያ። ንስኻ ደሊኻዮ ብምሉኡ ክትገብረልካ ትኽእል እያ። ስለዚ እቲ ሕቶ ናትካ እንድሕር ኤርትራውያን ኣሕዋትና ምናልባት ከይፈልጡ ነዚ ይኽእሉ እዮም። ፈለማዮም እንድሕር ኮይኑ ማለት እዩ፣ ከመይ እንታይ ከም ትሰርሕ፣ እንታይ ክትእዝዛ ከም ትኽእል ነዚ ከይፈልጡ ይኽእሉ እዮም። ግናስ ክራምዞርክ እንድሕር መፂኣ ኩሉ ነገር ክትእዝዛ ትኽእል ኢኻ። ትደልዮ ነገር ማለት እዩ። ዘፀግመካ ነገር ብምሉኡ ካብ ገዛ ምፅራይ ጀሚሩ እስካዕ ቆልዓ ምእላይ ን8 መዓልቲ። ንምንታይ? ኢንሹራንስ ስለ ዝኸፍሎ ወይ ቨርዜከሪንግ ስለ ዝኸፍሎ ናትካ ሰልዲ እዩ። ናትካ ሰልዲ ስለ ዝኾነ፣ ናትካ ሰልዲ ስለ ትመፅእ ክትጥቀመላ፣ ነታ 8 መዓልቲ ክትጥቀመላ ኣለካ በሃላይ። ብተረፈ ድሕሪኡ ባዕልኻ ኢኻ ተኣልዮ። ንሕና ከም ተኣሊና ቀደም ኣዴታትና ከም ዝኣሊናና ንሕና እውን ነተ ደቅና ክንኣሊ ክንጅምር ኢና ድሕሪኡ ማለት እዩ። ድሕሪኡ ክታበት ኣሎ። እዛ ናተይ ሕጂ ክታበት ጀሚራ ኣላ። እቲ መዓስ መዓስ ከም ትክተብ ክስታይ ስኬማ ኣሎ ወይ ፕሮግራም ኣሎ። ንዕኡ ፕሮግራም ተኸቲልካ ክታበት ክትገብረላ ትኽእል ኢኻ። ብተረፈ ኣማኸርቲ እውን ኣለዋ። ኣብ ኣማኸርቲ ኬድካ ጓልካ ወይ ወድኻ ሒዝካ ኣብኡ እውን ሓደ ሓደ ሕቶታት ክትሓቶም ትኽእል ኢኻ። ኪሎ ክትምዘን ትኽእል እያ። ኣብኡ ከይዳ ጥዕናኣ ይርእዩላ፣ ሓደ ሓደ ነገራት ይርእዩላ። ስለዚ ኣባና፣ ኣብ ካልእ ቦታ እንድዒ እምበር ኣባና ሱሉስ ሱሉስ ስቕ ኢልካ ኣቲኻ ክስታይ ክትገብር ክትሓቶም ትኽእል ኢኻ። እዚ ኩሉ ዝሕብሮ ዘለኹ ሓድሽ ኣይኮነን። ኣብ ሽኮረይ ኩሉ ሓበሬታ ኣሎ። ኤርትራውያን ኣሕዋትና ሓበሬታ ደልዮም ኣብኡ ክረኽብዎ ይኽእሉ እዮም። ግናስ እዚኣ ንዓኻ ሕጂ ዝነግረካ ዘለኹ ተመክሮ ናተይ ማለት እያ። ያ፣ ናይ ኣዝዩ ደስ ዝብል ተመክሮ እዩ ኣማን ሓወይ። ስለዚ ዳርጋ ኩሉ ነገር እዩ ዝቕየር። ምክንያቱ ካብ ግዜኻ ኣቢሉ፣ ካብ ድቃስካ፣ ካብ ኣተሓሳስባኻ ከም ዝበልካዮ ምስ ትገብሮ ዝነበርካ ነገራት ብድሕሪኡ ዝበዝሐ ግዜ ኣብ ገዛ ኢኻ ተሕልፎ። ምክንያቱ እስኻ ተኣልዮ ወይ ከዓ እስኻ ትሕተተሉ ህፃን ስለ ዘለካ ማለት እዩ። ስለዚ በዚ መንፅር ከዓ ኩላትና ሓላፍነትና ተዋፂእና እቲ ኣቦ ናይ ኣቦ እቲ ኣደ ድማ ናይ ኣደ ክንገብር ተስፋ ገብር። ብምቕፃል እዚ ምዝርራብ ዝበሃል ኣማን ሓወይ ሕጂ እንታይ ኣሎ መሲልካ፣ ኣሕና ከም ሕብረተሰብ ዳርጋ እቲ ምዝርራብ ዝበሃል እንታይ ይበሃል ኣይኮነን። ማለት እታ ሰበይቲ ኣብ ግዚኡ እቲ ዝኾነቶ እቲ ዝስምዓ ቃንዛ ድዩ እቲ ትደልዮ ነገር ድዩ ኣይትነግረካን እያ። እቲ ወዲ ተባዕታይ ከዓ ብኡ መንፅር ከዓ ዝኾነ ነገር ኣይሓታን። እዚ ምዝርራብ ዝበሃል ማዕረ ክንደይ ውፅኢት ኣለዎ ትብል? ኣብ ሓዳር ወይ ከዓ ኣብ ጥንሲ ክሳብ ሕጂ ዘለዎስ ማዕረ ክንደይ ውፅኢት ኣለዎ ትብል? እወ ሓቅኻ። ፅቡቅ ሕቶ። ምዝርራብ፣ እታ ቀንዲ ምዝርራብ እያ። ከም ዝበልካዮ ኣብ ባህልና ከቢድ እዩ ምዝርራብ። ኣዴና ምስ ኣቦና ክዘራረቡ እውን ኣይንሰምዕን ኢና። ከምኡ ርኢና ኣይዓበናን። ስለዚ ንሕና እውን ብዙሕ እቲ ምዝራብ፣ ኮሚኒኬሽን፣ ምርድዳእ ዝበሃል ነገር ኣይለመድናን ማለት እዩ። ግናስ በዓልቲ ቤትካ እንድኽር ምሳኻ እንድኽር ትረዳዳእ ኮይና ከመይ ጌርካ እስኻ እውን ናታ ሕቶ ከመይ ጌርካ ክተማልእ ትኽእል፣ እንድኽር ድማ ከቢድ ኮይኑ ከቢድ እዩ ኢልካ ክተረድኣ ከመይ ጌርካ ከም ትኽእል ቀሰይ ኢልካ ምርድዳእ ዝመስሎ ነገር የለን። ብዘይ ምርድዳእ ሓዳር ኣይኸውን። እንደገና ቆልዓ እንተመፂኡ እውን ብዙሕ ነገር ኣሎ። ቆልዓ እንድኽር በኺዩ፣ በተለይ ፈለማኻ እንድኽር ኮይኑ ቆልዓ እንድኽር በኺዩ ቁሩብ ክትስንብድ ትኽእል ኢኻ ወይ ከፅልኣካ ይኽእል እዩ። ሽዑኡ ብምርድዳእ ምስ በዓልቲ ቤትካ፣ እንድኽር ሓደ ሓደ ግዜ ካብ ስራሕ ኣቲኻ ክትደክም ትኽእል ኢኻ። ሽዑ ደኺመ ኣለኹ፣ ቁሩብ ሓንሳብ እስካዕ ምግቢ ዝበልዕ ወይ ጠምየ ኣለኹ ምግቢ እስካዕ ዝበልዕ ኢልካ ድሕሪኡ ተረጋጊእካ ቀሰ ኢልካ ድሓር ወድኻ ወይ ጓልካ ትሓቁፍ፣ እቲ ዝግበር ትገብር። ግን እዚ ኩሉ ነገር ብምርድዳእ እዩ። ምርድዳእ እንድኽር ዘየሎ ፍራስትሬሽን ወይ ተስፋ ምቁራፅ ኣብ በዓልቲ ቤትካ ክመፅእ ይኽእል እዩ፣ ወይ ኣባኻ ክመፅእ ይኽእል እዩ። ስለዚ እቲ ፍራስትሬሽን፣ ፍሩስትራሲ ዝብልዎ እሱ እንድኽር ጀሚሩ፣ ከም ኣቦ መጠን ወይ ከም ኣዴ መጠን ብዙሕ ነገር ክኸውን ይኽእል እዩ። ክትኣልያ ኣይትኽእልን ኢኻ ከምኡ ኮይኑ። ምጭቕጫቕ ትጅምር፣ ኣይትርዳእንን ኢኺ፣ ኣይትርዳኣንን ኢኻ ይጅመር። እዚ ኩሉ ዝኸውን ምርድዳእ ስለ ዘየሉ። ስለዚ ብጣዕሚ ዝላዎም ኣብ ሓዳር ምርድዳእ፣ ቀሰ ኢልካ ሓይሊ ከይሓወስካ ማለት እዩ። ቀሰ ኢልካ ምርድዳእ ኣድላዪ እዩ በሃላይ። ኦኬ። ያ፣ ኣዝዩ ደስ ዝብል። ያ፣ ምርድዳእ እቲ ዝዓበየ ነገር እዩ። ምክንያቱ ብዛዕባ ፀገማትካ ክትዘራረብ እዩ ዘለካ። እንታይ እዮም ዝብሉ? ሓባእ ቁስሉስ ሓባእ ፈውሱ እዩ ዝበሃል። ክትዘራረብ ኣለካ ማለት እዩ። ኣማን ሓወይ፣ ኣብ መወዳእታ ንስድራ ቤታት፣ ነዞም ብሕጂ ተመሪዖም ናይ ምጥናስ መደብ ዘለዎም ድዩ ወይ ኣብ ጥንሲ ዘለዉ ድዮም ወይ ብሕጂ ግን ናብቲ ፕሮሰስ ንሱ ንክመፁ መደብ ዘለዎም ተሕልፎም መልእኽቲ እንታይ ኣሎ? ካብቲ ናትካ ተመክሮ፣ ካብቲ ንስኻ ተመክርካዮ፣ ዝገበርካዮ ጌጋ ክኸውን ገለ ትብሎም እንታይ ኣሎ እቶም ናትና ሕብረተሰብ? ካብ ጌጋታተይ ክትመሃሩ ትኽእሉ ኢኹም ዝብሎም፣ ከም ብዙሓት ጌጋታት ኣሎ፣ ነንኣሽቱ ጌጋታት፣ ቀልጢፍካ ክስተይ ምድላው ከም ዘለካ። ሕጂ ምድላው ክብል፣ እቲ ሓደ ሓደ ነገራት ምፍላጥ፣ ከም ኣቦ መጠን እቲ ዘይንፈልጦ ነገራት ኣሎ። ከም ኣዴ ቀልጢፋ ነቲ ነገር ተለልዮ ወይ ትፈልጦ፣ ግን ከም ኣቦ መጠን ሓደ ሓደ ነገራት ዝጎድለና ኣሎ ወይ ችላ ንብሎ ነገር ኣሎ ኣብ ቆልዓ ክስተያት። ንዕኡ ኣቐዲምካ ወይ ብንባብ ወይ ብገለ ምድላው ጽቡቕ እዩ። ቆልዓ ደሓር ምስ መጸ ከይጸግመካ ቀልጢፍኩም ተዳለው፣ ብሓንጎል ወይ ብምንባብ ወይ ብክስታይ ኩሉ ተዳሊኻ ጽናሕ እየ ዝብል። ናተይ ቁሩብ ደንጉየ ስለ ዝገበርክዎ ምናልባት ኣቐዲመ ከመይ ነዚ ዘይፈልጦ ኢለ፣ ሕጂ ብጣዕሚ ክስታይ ይብል። ኣቐዲመ ዘይዳለወሉ ነበር ኢለ ዝሓስቦ ነገራት ኣሎ። ብተረፈ ካብ ክስታይ ኢኻ ትመሃር፣ ካብ ጌጋታትካ ኢኻ ትመሃር። ናይ ብሓቂ እቲ ቆልዓ፣ ኩሉ ቆልዓ ካልእ እዩ፣ ኩሉ ጥንሲ ካልእ እዩ፣ ኩሉ ሕርሲ ካልእ እዩ። ኩሉ ሰብ ነናይ ርእሱ ተመክሮ እዩ ዘለዎ። ግናስ ካብቲ ተመክሮትካ ኢኻ ትመሃር። ትገብሮ ነገር እንታይ እዩ? ካባይ ሕጂ ዝሓበርክዎ ክስታይ ወይ ብመጽሓፍ ብምንባብ ወይ ብሓደ ነገር ወይ ሰብ ብምሕታት ንርእስኩም ምድላው፣ ኣቐዲምኩም ተዳለዉ እየ ዝብል ዘለኹ። በቃ ኣዝዩ ደስ ዝብል እዩ ኣማን ሓወይ። ክቡራት ተዓዘብትና፣ ቅድሚ ዝኾነ ምግባር ምድላው ዳርጋ ፍርቂ ስራሕ እዩ ዝበሃል። ስለዚ ነቲ ንገብሮ ነገር ብዕዉት መታን ክኾነልና ኩሉ ግዜ ክንዳሎ ኣለና። ብዛዕባ እዚ ሎማዓንቲ ክንዛረቦ ዝወዓልና ኣርእስቲ፣ ብዛዕባኡ ብስፍሕ ዝበለ መልክዕ ኣብ ሽኮረይ ተገሊፅኩም ኣለዉ። ሽኮር ኤፕ ወይ ከዓ ሽኮረይ ጌም ይኹን ምርጫኹም። ከምኡ ድማ ኣብ ከባቢኹም ዘለዉ ተመክሮ ዘለዎም ሰባት፣ ከምኡ ድማ ፕሮፌሽናላት እቲ ብዛዕባ እቲ ዓውዲ ንሱ መፅናዕቲ ገይሮም ኣብ ስራሕ ዘለዉ ብምሕታት ፍልጠት ንደልብ፣ ፍልጠት ሓይሊ ስለ ዝኾነ፣ ናይ ሎማዓንቲ ዕላልና ወይ ከዓ ናይ ሎማዓንቲ ዝርብና ኣብዚ ወዲእና ኣለና። ኣማን ሓወይ ከዓ ነዚ ፍቓደኛ ብምዃንካ ኣዚና ነመስግነካ። ከም ዳንኤል ከምኡ ድማ ከም ሽኮረይ፣ ሰላም መዓልቲ፣ ሰላም ምሸት ይግበረልካ። የቐንየልና፣ የቐንየልና። እሺ። ስለዝሰማዕኩምኒ የቐንየልና። እሺ፣ ኣማን ሓወይ። ቻው፣ ቻው፣ ቻው።